ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ዘተ ስፖርት? ናይ ሎሚ መደብ ዘተ ስፖርት ሒዝናልኩም ቀሪብና ኣለና። ኣብ ናይ ሎሚ መደብ ዘተ ስፖርት ሒዝናዮ ቀሪብና ዘለና ዛዕባ ነዚ ካብ ዝሓለፈ ሰንበት ጀሚሩ ኣብ ሩዋንዳ ዝካየድ ዘሎ ውድድር ወይ ቅድድም ብሽክለታ እዩ። ዙር ሩዋንዳ 2020 ዝምልከት ትሕዝቶ ኢና ሒዝናልኩም ቀሪብና ዘለና። ኣብዚ ኣብ ስቱድዮ ምሳይ ኣሰልጣኒ ሙሴ ኣስሄል ኣሎ። ኤርሚያስ ገብረልኡል፣ ጋዜጠኛ ኤርሚያስ ገብረልኡል እውን ካብ ሩዋንዳ ብቐጥታ ምሳና ኣብዚ ዘተ እዚ ክሓብር እዩ። ኣሰልጣኒ ሙሴ ኣስሄል፣ ዕድመ ኣኽቢርካ ኣብ ስቱድዮ ብምርካብካ ብሽም መሳርሕተይን ብሽም ተኸታተልቲ ናይዚ መደብ እዚ ነመስግነካ። እንቋዕ ደሓን መጻኻ። እንቋዕ ደሓን ጸናሕካ ዝፈልጥ። ጽቡቕ። ምናልባት ኣብ ከቢድ ስራሕ ኢኻ ቀኒኻ። ሃገራዊት ጋንታ ቅድድም ብሽክለታ ደቂ ኣንስትዮ ሒዝካ ተሰልጥን ከም ዘለኻ እውን ድሮ ሰሚዕና ኣለና። ስለዚ መንጎ ስራሕ ኢና ጸዊዕናካ ቅሬታ ንሓትት። ከምዚ ቀድም ኣቢለ ዝገለጽኩዎ ናይ ሎሚ ዛዕባና ብዛዕባ ዙር ሩዋንዳ 2020 ዝምልከት እዩ። ከም መበገሲ ርእስቲ ኮነና ግን ኣብዛ ናይ 2020 ቅድሚ ሓደ ወርሒ፣ ወርሒ ጥሪ መጀመርያ ኣብ ዙር ጋቦን ሓደ ውድድር ተኻይዱ ነይሩ። እቶም ዝዓበዩ ውድድራት ናይ ኣፍሪቃ ጋቦንን ሩዋንዳን ኣብኡ ብሉጽ ውጽኢት ተመዝጊቡ። እንደገና ሕጂ ብሩዋንዳ ከኣ ድሮ ሻድሻይ መድረኽ ትማሊ ተኻይዱ ኣሎ። ደሓን ዝኾነ ብሉጽ ዝኾነ ውጽኢት ከኣ የመዝግቡ ኣለዉ ተቓደምትና። እሞ እስከ ብመጀመርያ ኣብዘን ክልተ ወርሒ እዚአን እሞ ንገምግም። ነተን 2.1 ዝዓበያ ውድድራት ኤርትራውያን ተቓደምቲ ደሓን ውጽኢት የመዝግቡለን ስለ ዘለዉ፣ እዚ እንታይ ስእሊ እዩ ዝመና ኣብቲ ስድራ ቤት ናይ ብሽክለታ፣ ኣብቲ ሞያ ናይ ብሽክለታ እውን ስለ ዘለኻ እንታይ ስእሊ ክበና ክእል? ኣራይ ተስፋለት፣ መጀመርያ ነዚ ዕድል እዚ ብምሃብካ ከመስግነካ ፈቱ። ከምቲ ዝበልካዮ ሃገራዊት ጋንታ ቅድድም ብሽክለታ ኤርትራ በቲ ዝዓበየ ኣብ ኣፍሪቃ ዝካየድ ናይ 2.1 እያ ውድድራታ ጀሚራ ማለት እዩ። ኣሚሳ ቦንጎ ከምኡ እውን ዙር ሩዋንዳ ማለት እዩ። ኣብ ኣሚሳ ቦንጎ ኩልና ከም ዝረኣናዮ እቲ ዝነበረ ውፅኢት ጽቡቕ እዩ። ኣብ ሩዋንዳ ከዓ ከምዚ ሕጂ ንሪኦ ዘለና በዳሃ ውድድር ኣብ ምክያድ ትርከብ ኣላ። ከም ዓቕሚ ናይቲ ሃገራዊት ጋንታ ክትሪኣ ከለኻ ዳርጋ ኩሎም እቶም ኣብ ኣሚሳ ቦንጎ ዝተበገሱ ተፃወትቲ ብጀካ መሓሪ ገዲፍካ ኩሎም ንሳቶም እዮም። ዋላ ምስ ኤርትራ ዝነበሩ ከም በዓል ምስ ኤርትራ ዘይነበሩ ኤርትራውያን ኮታ ብዙሕ መኽሰብ ምስ ጋንትኡ ኣብ ሩዋንዳ ይርከብ ኣሎ። ሓፈሻዊ ክትሪኦ ከለኻ ግን እታ ሃገራዊት ጋንታ ኣብ ክልቲኡ ንኤርትራ ወኪላ ትወዳደር ኣላ። ኣብቲ ብቕዓት ናይ ሃገራዊት ጋንታ እንድሕር መጺኻ ልክዕ ከም ቀደም ብናተይ መምዘኒ ክሪኦ ከለኹ ብቕዕቲ ሃገራዊት ጋንታ ኮይና ትረኣየኒ ክሳዕ ሕጂ። ተምጽኦ ዘላ ውጽኢታት ብሓደ ሓደ ቀስ ኢልና ንዘራረበሉ እንተዘይኮይኑ ኣዝዩ ዝምስገን ውጽኢት እዩ ዝመጽእ ዘሎ። ጽቡቕ። ናብቲ ቀንዲ ዛዕባና ክንኣቱ፣ ዙር ሩዋንዳ 2020። ዙር ሩዋንዳ እውን ኣብ ዝሓለፈ እዋናት ከምቲ ናይ ሃገርና ዝነበረ ዙራት 2.2 መለክዒ እዩ ነይርዎ። ዝሓለፈ ዓመት ብUCI ናይ 2.1 መለክዒ ተዋሂብዎ፣ ድሮ ሎሚ ከዓ ንኻልኣይ ዓመቱ ውድድር የካይድ ኣሎ፣ 2.1 ክኸውን ከሎ። ኣብቲ ፈላሚ ናይ 2.1 ምስ ኮነ ዓሚ ማለት እዩ ዝተኻየደ ውድድር፣ ንስኻ ኢኻ ከም ኣሰልጣኒ ሃገራዊት ጋንታ ኤርትራ ኮንካ ኣብቲ ሩዋንዳ ተሳቲፍካ ነይርካ እሞ፣ እስከ ነቶም ኣብዚ ዘለና ሰባት ብዛዕባ ስእሊ ናይቲ 2.2 ውድድራት እውን ብዙሓት ኣካይድካ ኢኻ ከም ኣሰልጣኒ ኮይንካ። ስለዚ እቲ 2.1፣ 2.2 ምናልባት ነቲ ሰማዒና ነቲ ተኸታታሊና እውን ንጹር ክኾኖ ምእንታን እንታይ እዩ እቲ ፍልልዩ? መጀመርያ ክሳብ ክንደይ ናይ ጋግ እዩ ዘለዎ 2.1 ክንብል ከለናን 2.2 ክንብል ከለናን? እዚ እቲ ብሓፈሻ ማለት እየ። ብፍላይ ከዓ ዙር ሩዋንዳ እቲ መስመራት ኩሉ ዳርጋ ብዙሕ ኣይተቐየረን፣ እሱ ተመሳሳሊ እዩ ዘሎ እሞ እስከ ክሳብ ክንደይ በዳሂ እዩ ነይሩ ዓሚ ስለ ዝነበርካ ንስኻ ምስ ናይ ሎሚ ዓመት ኣነጻጺርካ ማለት እዩ። ሕራይ፣ ብመጀመርያ እቲ ፍልልይ ኣዝዩ ፍልልይ ኣሎ። 2.2 ምስ 2.1 ኣዝዩ ብዙሕ ፍልልይ እዩ ዘለዎ። እሱ ከዓ እንታይ እዩ? ኣብ ኩሉ መዳይ፣ ኣብ ቦታ፣ ኣብ ብዝሒ ስቴጅ፣ ኣብ ተሳተፍቲ ሃገራት ብፍላይ ማለት እዩ። ምኽንያቱ ኣብ ተሳተፍቲ ሃገራት ኣብ 2.2 ሃገራውያን ጋንታታት እየን ዝበዝሓ፣ ወይ ከዓ ኮንቲነንታል ጋንታ ክመጻ ይኽእላ ኾና። ኣብ 2.1 ግን ናይ ግድን ሓንቲ ወርልድ ቱር ክትእቱ ክትክእል ኣለካ። ግድን። ስለዚ ወርልድ ቱር ማለት ከዓ ፕሮፌሽናል ምልእቲ ጋንታ ብUCI ተቐባልነት ዘለዋ ሓንቲ ክትህሉ ክትክእል ኣለዋ። ካልኣይቲ ብዝሒ ኪሎ ሜትር ንገዛእ ርእሱ ኣብ 2.2ን ኣብ 2.1 ዘሎ ፍልልዩ ኣዝዩ ብዙሕ እዩ። እቲ ኣገዳሲ ግን እቲ ኣብኡ ዝወሃብ ነጥቢ እዩ። ናይ 2.1 ክሳዕ 125 ነጥቢ ንሓደ በዓል ብጫ ከውህብ ከሎ፣ ኣብ ናይ 2.2 ግን ካብ 70 እንዳበለ እንዳወረደ እዩ ዝኸይድ። ሓፈሻዊ ክትሪኦ ከለኻ እቲ ፍልልያቱ ኣዝዩ ዝተፈላለየ እዩ ማለት እዩ። ካልኣይ እቲ ኣቀማምጣ መሬት ናይ ሩዋንዳ ከም ዝድበልካዮ ተኾንካ ኣዝዩ ከቢድ እዩ። እቲ ዓቐበታት ኣብኡ ዘሎ ክሳብ 14 ፐርሰንቴጅ ዝበፅሕ ፐርሰንት ዝበፅሕ ዓቐብ ኣሎ። ንውሓቱ ከምኡ ዓይነት ክነሱ ክሳብ 14.6 ኪሎ ሜትር ንውሓት ዘለዎ ኣሎ። ትማሊ ዝነበረ ሕጂ እቲ ናይ መጨረሻ ከባቢ 16.3 ኪሎ ሜትር ነይሩ። ስለዚ ብኩሉ መምዘኒታቱ ኣዝዩ ከቢድ እዩ ናይ ሩዋንዳ ማለት እዩ። ናይ ጋቦን ምናልባሽ ኣብ ሲዝን ኦፍ ዝነበሩ ፕሮፌሽናል ተቐዳደምቲ ከም መዳለዊ ስለ ዝሕሰብ እቲ ቦታ ጎላጉል እዩ፣ ጎላጉል ዝዓብለሎ እዩ። ሞስትሊ ነቶም ስፕሪንተራት ዘርብሕ ፀወታ እዩ። ብመንፅር እዚ ክትሪኦ ከለኻ ሕጂ ዋላ ኤርትራ ማዕረ ክንደይ ኣብ ጎልጎል ዝበሃል ኣርእስቲ ለዊጣስ በዳሂት ኮይና ቀሪባ ኣላ ክበሃል ይከኣል። ሓፈሻዊ እዚ ይመስል እቲ ፍልልያቱ። ፅቡቅ። እስካ ዓሚ እውን ነርካ እንዲኻ? ሩዋንዳ ኸ ከመይ፣ እንታይ ርኢኻዮ? እቲ ቅርፂኡ፣ እቲ መወዳደሪ ቦትኡ፣ እቲ ናቱ መድረኻት ከመይ ነይሩ? እስከ ተመሳሳሊ ስለ ዝኾነ ምስ ናይ ሎሚ ዓመት። እዋ፣ ዙር ሩዋንዳ እቲ ኣቀማምጣ እቲ ሩት ናይቲ ቦታ ኣዝዩ ከቢድ እዩ። ምኽንያቱ ኣዝዩ ዲሰንት ትሮፖ ቁልቁለት ኣሎ፣ ኩርባታት ኣሎ፣ ዓቐብ ኣሎ። ልዕሊ ዝኾነ ንሓደ ተቐዳዳማይ በዳሂ ውድድር እዩ። እሞ ኸዓ ብፕሮፌሽናል ተቐዳደምቲ ኢኻ ትብዳሃው ትፍተን ማለት እዩ። ስለዚ እቲ ሸሞንተ ስቴጅ ዘተንፍሶ ብፍላይ ሻምናይ ስቴጅ ቀስ ኢልና ክንዛረበሉ ንኽእል ንኸውን። ተፃወትቲ ካብ ብሽክለታ ድድይብዎ ወሪዶም ብብሽክለትኦም ደፊኦም ድድይብዎ እዋናት ነይሩ እዩ ዓሚ። ስለዚ ከም ኣቀማምጣ ቦታ እንድሕር ርኢኻ ኣዝዩ ፈታኒ፣ ንኩሉ ተቐዳዳማይ ዝፍትን ቦታ፣ ተመራፂ ቦታ እዩ ክብል ይኽእል። ንመጻኢ ንጋቦን እውን ከይሓለፎ ኣይክተርፍን እዩ። ምኽንያቱ ልዕሊ ዝኾነ ነገር ነተን ፕሮፌሽናል ጋንታ መዳለውን ከም መዳለዊ ጥራሕ ዘይኮነ ከዓ ዓቕመን መገምገሚ ከም ቀዳማይ ክሰርዖ ዝኽእላ ኣዝዩ ምሩፅ ናይ ውድድር ቦታ እዩ ክበሃል ይከኣል እዩ። ፅቡቅ። እስከ ብሓፈሽኡ ከመይ ትሪኦ ኣለኻ እዚ ናይ ሎሚ ዓመት ዙር ሩዋንዳ ኸ? እቲ ዝምዝገብ ዘሎ ውፅኢት ከመይ ዝመስል ዘሎ? ምናልባት ከም ዝበልካዮ ናይ መድረኽ ዓወት ከተመዝግብ ኣብ 2.1 ደረጃ ምናልባት ቅድሚ ሕጂ ብደረጃ ሃገር እውን ተርኢና ቁሩብ ክብድ ይብለና ነይሩ እዩ። ኣብ በዓል ጋቦንስ ቀዳማይ ናይ መድረኽ ዓወት ዘመዝገበ ናትናኤል ኢልና ንዛረብ ነርና። ንመጀመርያ ግዜ ጸሊም ኣፍሪቃዊ ተዓዊትሉ ናይ መድረኽ ዓወት ኣምፂኡ ከምዚ እንዳበልና ይትንተን ነይሩ ቅድሚ ሕጂ። ሎሚ ምናልባት ኣብ ጋቦን ሰለስተ መድረኻት ክኸውን ኤርትራውያን ተቐዳደምቲ ክዕወቱ ክኢሎም። ሕጂ ድሮ እውን ኣብዚ ክልተ መድረኻት ተዓዊቶም ኣለዉ ብሩዋንዳ። ናትናኤልን ቢንያምን ናይ መድረኽ ዓወት ዳርጋ ልሙድ ተርእዮ እንዳኾነ መፅእ ኣሎ ብዞም መንእሰያት ተቐዳደምትና። እሞ እስከ ሎሚ ዓመት ከ ከመይ ትሪኦ ኣለኻ? እዚ ዙር ሩዋንዳ ድሮ ሽዱሽተ መድረኻት በፂሑ ኣሎ ምስ ናይ ትማሊ ደሚርካ ክልተ መድረኻት ተሪፈንኦ ዘለዋ። ከም ዝበልካዮ ቅድሚ ሕጂ ቅድሚ ሰለስተ ኣርባዕተ ዓመት ምናልባት እቶም ፕሮፌሽናል ጋንታ ተፃወትቲ ናይ ሃገርና ጥራይ እዮም ዝስዕሩ ነይሮም ክንብል ንኽእል። ኣብዚ ሎሚ እዋን ግን ኩሎም ናይ ኤርትራ ናሽናል ቲም ተፃወትቲ ከም ዝትብሎ ዘለኻ ዓሚ ኣብ ኣነ ሒዘን ከይደ ብዝነበርኩሉ መርሃዊ ነይሩ ምስ ኣስታና እዩ ማለት እዩ። ግን ብዝተረፈ ክልተ ስቴጅ ያዕቆብ ደበሳይን ቢንያምን፣ ሎሚ ከዓ ከም ንሪኦ ዘለና ከዓ ናትናኤልን ቢንያምን ከምኡ ዝስዕሩ ኣለዉ። እቲ ስቴጅ ምስዓር እቲ ምስ መቃናቅንትኻ ዘለካ ብቕዓት ዘይኮነስ ናይታ ሃገራዊት ጋንታ ዘሎ ኣቃውማ ናይቶም ብፍላይ ከዓ ናይቶም ተቐዳደምቲ ፍሉይ ተውህቦ ኣብ ቅፅበታዊ ውድድር ዘርእየካ ማለት እዩ። ስለዚ ዓሚ እታ ዝነውሐት ነበረት 213 ኤርትራዊ መርሃዊ ቅዱስ ፕሮፌሽናል ፃወታይ ስዒርዋ። ሎሚ እንተረኣናዮ ከዓ ናትናኤል ተስፋፅዮን ነታ ናይ 206 ኪሎ ሜትር ስዒርዋ። ስለዚ ኣብ ናይ ቅፅበታዊ ውድድር ዓቕምና ብፍላይ ኣብዞም ሰባት እዚኣቶም እቶም ናይ ቅፅበታዊ ውድድር ጥራሕ ዘይኮኑ እቶም ናይ መንገዲ እውን ኣብ ቅፅበታዊ ውድድር ዝስዕሩሉ ኣጋጣሚታት እዩ ዝመፅእ ዘሎ። እሞ ከዓ ኣብ ሩዋንዳ ኣብ 2.1 ከምዚ ዓይነት ስቴጃት ክትስዕር ቅድሚ ሕጂ ሩዋንዳውያን ስዑር ነይሮም ኣብ 2.2፣ ኣብዚ ሕጂ እዋን ግን ዓሚ ይስዓሩን ክሳብ ሕጂ ስቲል እውን ከምዚ ኣብ ስክሪን ንሪኦ ዘለና እዚኣ ናትናኤል ዝተዓወተላ መድረኽ እያ እዛ ክንከታተላ ዝፀናሕና ንኣብነት። እዋ። ስለዚ ሩዋንዳውያን ንገዛእ ርእሶም ኣብ 2.2 ሰለስተ ኣርባዕተ ጋንታታት ኣገዲሞም ምናልባሽ ስቴጅ ስዕሩ ነይሮም። ተሪእናዮ ግን ካብ ዓሚ ጀሚርካ ክሳብ ሎሚ ዋላ ሓንቲ ስቴጅ እውን ክስዕሩ ይከኣሉን። እዚ ሕጂ እቲ ናይ ኣብ ቅፅበታዊ ውድድር ዘለና ዓቕሚ ጥራሕ ዘይኮነ ከም ተቐዳዳማይ ዘለና ብቕዓት ኤርትራውያን ተቐዳደምቲ ስፕሪንተር ጥራሕ ኣይኮኑን ዝስዕሩ ዘለዉ፣ እቶም ናይ መንገዲ እውን ዝስዕሩ ስለ ዘለዉ ኣብ ኩሉ ዕዉታት ክገብሮም ይኽእል ማለት እዩ። ምናልባት ሕጂ እዛ ንሪኣ ዘለና ኣብ ቪድዮ እንተ ሪእና ናትናኤል እያ እዚኣ ዝተዓወተላ ማለት እዩ። እስከ ኣብዞም ተቐዳደምቲ እዚኣቶም ክንዛረብ ሙሴ፣ እንታይ እዩ ብሽክለታ ኩሉ ግዜ እንታይ ኢልኩም ኢኹም ትሕብሩና? ብሽክለታ ናይ ሓደ ሰብ ውድድር ኣይኮነን። ጋንታ ምልእቲ ብሓባር ትሰርሓሉ፣ መወዳእታ ከዓ ሓደ ሰብ ድዕወተሉ ዓይነት ስፖርት ይበሃል እዩ። እስከ ሕጂ ናትናኤል ኣብ ጋቦን ጽቡቕ፣ ኣብ ሩዋንዳ እውን ካብኡ ዝበለጸ ውጽኢት የርእየና ኣሎ። ዋላ እዚ ናይ ሽኳ ዓቕሙ እውን ኣብዚ ቪድዮ ክንሪኦ ጸኒሕና ኣለና። እስከ ነዚ ብዛዕባ እዚ ተቐዳዳማይ እንታይ ክትብለና ትኽእል ሙሴ? ዋ፣ እዚኣ ሕጂ እንድሕር ርኢናያ ስፕሪንተር ኣይኮነን ክንብሎ ጸኒሕና፣ ግን ከም ተቐዳዳማይ ኣብ ብቕዓት ዘሎ ተቐዳዳማይ። ስፕሪንት ምግባር ማለት ቮላታ ምስዓር ማለት እዩ። ናትናኤል ግን ኣብ ሰዓት እዚ ኣብ ኣቃውምኡ ዘሎ ብቕዓት እዩ ዘርእየካ ዘሎ። ምኽንያቱ እዚ ክስዕር ከሎ ታይሚን ሓልዩ እዩ ዝስዕሮ ዘሎ። ሒዝዎ መፂኡ ኣብታ ሓሊፉ ክስዕራ ዝኽእል ቦታ እዩ ኣታክ ትገብሮ ዘሎ፣ ስፕሪንት ይኮነን። ልክዕ በቲ ኣፀዋውታ ስልቲ ናቱ እቲ ምስኡ ዘሎ ሰብ ኣብታ ዝወዳእሉ እዋን ናትናኤል ከዓ ካበይ ተበጊሰ እየ ነዛ ዓወት እዚኣ ከምፅኣ ዝኽእል እቲ ዘለዎ ፓወር ኣዛሚዱ ኣብታ ትህረመላ ሰዓት ሃሪሙ እዩ ዝስዕሮ ዘሎ። ስለዚ ተቐዳዳማይ ናይ ዳይሜንሽን ዳታ እዩ። ናቱ ተራ እውን ኣለዎ እቲ ኣብ ደገ ዝመሃሮ ትምህርቲ። ሓፈሻዊ ክትሪኦ ከለኻ ግን እቲ ተውህቦ ጥራሕ ዘይኮነ ኣብ ኣቃውምኡ ኣብቲ ዝለዓለ ደረጃ እዩ ዘሎ ናትናኤል ኣብ ሰዓት እዚ። ምኽንያቱ ኣብ ጋቦን ርኢና ኢና፣ ኣብ ኣስመራ እውን ርእየ ኣነ። ኣብ ጎልጎል ዝረግፆ ዝነበረ ምስ ጎምቢስ ተሃዲሞም ዝነበሮ ፀዋወታ ብኩሉ ነገራት እዩ እቲ ፌር ፕለይ ተፃወቶ። ሓፈሻዊ ናይዚ ኩሉ እኩብ ድምር ብቕዓት እዩ። ብቕዓት ተዘይብልካ ኩሉ ከተዋፅኦ ስለ ዘይትኽእል ብቕዓት ዘለዎ ሰብ እዩ ክዕወት ዝኽእል። ፅቡቕ። ሕራይ ሙሴ፣ ምናልባት ጋዜጠኛ ኤርሚያስ ገብረልኡል እውን ኣብ ሩዋንዳ ምስዛ ሃገራዊት ጋንታ ኤርትራ ተንቀሳቒሱ ኣሎ። መዓልታዊ ፀብፃብ እውን ይበና ኣሎ። ሕጂ እውን ፀብፃቡ ክበና ወይ ከዓ ናቱ ትንታነታት ክበና ኣብ መስመር ኣሎ። ብቴሌፎን ረኺብና ኣለና፣ ናብ ኤርሚያስ ክንሰግር ኢና። ሃሎ ኤርሚያስ። ሃሎ ተስፋልደት። ከመይ ቀኒኻ ኤርሚያስ? እግዚኣብሔር ይመስገን። ከመይ ትቕንዩ? ግርም፣ ፅቡቕ። ከመይ ኣሎ ሩዋንዳ? ሩዋንዳ ፅቡቕ ኣሎ። ድሮ ሽዱሽተ መድረኻት ተሰላሲሉ ኣሎ፣ ከምቲ መዓልታዊ ብሕብረኩም ዝነበርኩ። ትማሊ ኣዝዩ ከቢድ ዝኾነ ውድድር እዩ ሓሊፉ። ብዘይካዚ ድማ ራብዓይ መድረኽ ድማ ኤርትራ ኣንፀባራቒ ዓወት ዘመዝገበትሉ ናይ 206 ዝነውሐ ርሕቀት ዝሸፈነ መድረኽ ኣሰላሲላ። ብፍላይ እዚ ናይ ትማሊ ድማ ኣንፃር ተፈጥሮን ኣንፃር ኩለን ጋንታታትን ሃገራዊት ጋንታ መኪታ ነተን ዝርካበን ማልያ ዝዓቀበትሉ ፍጻመ እዩ ዝሓልፍ ዘሎ ተስፋልደት። ፅቡቕ። እስከ ኤርሚያስ፣ ትማሊ፣ ናይ ትማሊ ሻድሻይ መድረክ ክንዛረብ። ምናልባት ትማሊ ብዙሓት ኣፍቀርቲ ቅድድም ብሽክለታ ቁሩብ ሃገራዊት ጋንታ ኤርትራ ካብቲ መዝጊባቶ ዝፀንሐት ናይ ግዜ ጋግ ቁሩብ ድኸሰረት ኮይኑ ዝተሰምዖም ኣሎ እሞ፣ እስከ ብዛዕባ እዚ ናይ ትማሊ ፀወታ ክተዕለና። እንታይ ነይሩ? ኣዝዩ ከቢድ ማይ ከም ዝነበረ እውን ተራኺብና ነርና፣ ኣዕሊልካኒ ነርካ እሞ፣ እስከ ናይ ትማሊ መድረኽ እንታይ ፈታኒ ዝገብራ? ከመይ እያ ነይራ? እስከ ኣዕልለና። እወ፣ 227.3 ኪሎ ሜተር ዝሸፈነ እዩ ነይሩ። ካብ ሙሳንዘ ተበጊሱ ኣብ ሞሃንጋ ትበሃል ከተማ እዩ ተዛዚሙ። ኣብዚ ፀወታ እዚ ሓያል ቁልቁለት እዩ ነይሩ። ዋላ ትርር ዝበለ ዓቐበት እውን ነይርዎ። ግን እቲ ፍሉይ ዝገብሮ ኣብዚ ውድድር ድሕሪ ናይ 65 ኪሎ ሜተር ጉዕዞ ከቢድ ዝናብ ከምኡ ድማ ብዕፍዕፍታ ተሰንዮም ዳርጋ ንዝበዝሐ ርሕቀት ናይቲ ውድድር ምሽፋኖም እዩ። ብፍላይ ኣብ ዝናብ ኣብ ዝነበረሉ እዋን ሓያል ምንሽርታት ናይ ተቐዳደምቲ ከየጋጥም ጥንቃቐ ክገብሩ ንግደዱ ነይሮም። በዚ ድማ ኣብ ቁልቁለት ዘካይድዎ ብዘይካቲ ናይ ምልከት ብሽክለታ ኩሉ እቲ ዝፍጽሞ ጥንቃቐ። ምክንያቱ ንኣብነት ሄኖክ ሙሉብርሃን እንተ ደኣ ጸዊዕና ምስ ክላ ካብ ሓደጋ ዝደሓነላ ፍጻመ ነይሩ። ምክንያቱ ኣንከራርዩ ጠሊፉ ነይሩ ሸተት ኢሉ ብሽክለታ። ስለዚ ዝበዝሑ ተቐዳደምቲ በዚ ዝተፈተኑሉ ኣጋጣሚ ነይሩ። ከም ዝፍለጥ ናይ ሃገራዊት ጋንታ ኤርትራ ተቐዳደምቲ ኣብ ውድድራት ውሽጢ ሃገር ትስርዓሎም ውድድር ብዙሕ ግዜ ኣብ ክረምቲ ናትና ኦፍ ሲዝን እናተባህለ እዩ ዝግለጽ። ኣብ ናይ ክረምቲ ወይ ናይ ማይ ናይ ምውድዳር ዓቕሚ ወይ ድማ ብቕዓቶም ምስቶም ናይ ካልኦት ክነጻጸር እንከሎ ትሕት ዝበለ ብምዃኑ መብዛሕትኦም ነቲ ማይ ፈሪሖሞ ብስግኣት እዮም ዝኸኑ። ስለዚ ናይ ምብትታኽ ተቐዳደምቲ ናይ ጉጅለታት ክፍጠር ተኻይዱ ነይሩ። ከም ውፅኢቱ እውን ናትናኤል ተስፋጽዮን ነታ ዝወደያ ብጫ ማልያ ኣብ ክንዲ ብደቂ ጋንቱ እናተሰርሓሉ ዝኸደሉ ንሱ ኣብ ዝተፈላለየ መድረኻት ወፂኡ ዝዓየሉ ዝሰርሓሉ ኣብ መወዳእታ ድማ ናይ ደቃይቕ ጋግ ጎዲሉ ማለት እዩ። ብናይ 1 ደቂቕን 0-8 ካልኢትን ካብ ሩዋንዳዊ ክለብ ስኮልስ ሙሰኘ ሙጊሻ ድሒሩ ዝተዓወተሉ ወይ ድማ ነታ ብጫ ማልያ ዝዓቀበሉ ፍጻሜ ነይሩ። ስለዚ ብዘይካ እዚ ድማ እቲ ብዘይካ እቲ ናይ ባህራዊ ተጻብኦ ኩለን ጋንታታት ሃገራዊት ጋንታ ንዝበዝሐት ማልያ ወድያ ናብቲ ውድድር ምእታዋ ኩለን መጥቃዕቲ ከካይዳ እየን ርኢናየን። ብፍላይ ድማ ዳይሬክት ኤነርጂ እታ ቀንዲ ነቲ ውድድር ኣብ ምቕለስ፣ ብዘይካ እዚ እውን እስራኤላዊት ጋንታ ንዓወት ገብረ መድህን ዝሓዘት ማለት እዩ። ስታርትኣፕ ትበሃል ናይ እስራኤል ጋንታ ኣብ መጥቃዕቲ ከቢድ ዝኾነ ስካውታት ምግባር ንተቐዳደምቲ ሃገራዊት ጋንታ ኤርትራ ዝፈተነትሉ ኣጋጣሚ ነይሩ። ኣብ መወዳእታ እውን ጉጅለታት ተቆራሪፀን ድሕሪ ነዊሕ መሰናኽል እዮም ናብ ቦታ ፍጻመ በፂሖም። እዚ እቲ ፍልልይ ናይ ትማሊ መድረኽ ተስፋልደት። ጽቡቕ። ኣብዚ እዋን እዚ ብከመይ ኩነታት እዮም ዘለዉ ተጻወትቲ ሃገራዊት ጋንታ ኤርትራ? ምናልባት ትማሊ ከቢድ ኩነታት መውደቕቲ እውን ከም ዘጋጠመ ዝተፈላለየ ስእልታት ርኢና ኣለና እሞ ሕጂ ብከመይ ኩነታት እዮም ዘለዉ ኤርምያስ? እንታይ ዜና ትበልና ናይ ብዕድል ሃገራዊት ካብቲ ጋንታ መውደቕቲ ኤርትራ? ተሪፎም ኣለዉ። ምኽንያቱ ኣብታ መውደቕቲ ዘጋጠመ ኣብታ ዳሕረወይቲ ጉጅለ ዝነበረ ልክዕ ማይ ምስ ጀመረ መብዛሕትኦም ነቲ ብጫ ማልያ ዝወደየ ናትናኤል ተስፋጽዮን ንምሕጋዝ ኣብ ቅድሚት ስለ ዝነበሩ እቲ ሓደጋ ብድሕሪት ኣጋጢሙ። ኩሎም ካብዚ ሓደጋ እዚ ክድሕኑ ክኢሎም ኣለዉ። ኣብዚ ሕጂ እዋን ድማ ድሕሪ 3 ሰዓትን 45 ደቂቕን ናይ ግዜ ክሮኖሜተር ወይ ድማ ናይ ታይም ትራያል ውድድር ክጽበዮ እዩ። 4.5 ኪሎ ሜተር ዝሽፍን ኮይኑ ኣብ ከተማ ኪጋሊ ዝካየድ እዩ። ነዚ ድማ ኣብ ምድላዋት ዝርከቡ ኣለዉ። ኩሎም ኣብ ተዛኒዮም ዝርከቡ ዘለዉ ናይ ትማሊ ዘጋጠሞም ወይ ድማ ናይ ነጥቢ ምጉዳሉን ኣብቲ ናይ ስነ ልቦናውን ዘጉደሎ ነገር ዋላ ሓንቲ ነገር የለን። ቁሩብ ኣብታ ናይ ጋንታ ማልያ ምስኣኖም ዝተሰምዖም ተቐዳደምቲ ኣይተሰኣኑን። ናይ ጋንታ ብ2 ደቂቕን 45 ካልኢትን እያ ብኢጣልያዊት ክለብ ሃገራዊት ጋንታ ኤርትራ ተመንጢላ። ብሓፈሻ ክረአ እንከሎ ትማሊ እውን ብሓንሳእ ክንድረር ከለና ሎም ንግሆን ብሓደ ክንቆርስ ከለና እቲ ስነ ልቦና ኣብ ውሽጦም ዘሎ ናይ ሞራል ናይ ምብጋስ ነታ ብጫ ማልያ ክሳብ መወዳእታ ንምብጻሕ ብኩሎም ተቐዳደምቲ 100 ካብ 100 እዩ ዝርከብ ዘሎ ኣብዚ ሰዓት እዚ። ጽቡቕ። እስኪ ኤርምያስ፣ ምናልባት ኣብ ቪድዮ እውን ክንከታተሎ ኣለና፣ ንስኻ እንዳዕለልካና ብቪድዮ እውን ንሪኦ ኣለና ነቲ መድረኻት ናይ ዙር ሩዋንዳ። ምናልባት ኣብ ጎደናታት ብዙሕ ህዝቢ ትርኢ ኢኻ፣ እቲ ምድላዋት እውን ኣዝዩ ደሓን ዝኾነ ምድላዋት ከም ዝገበረት ሃገር ይረኣየካ በዚ ቪድዮ ክንሪኦ ከለና እሞ፣ እስከ እቲ ህዝቢ ነቶም ተቐዳደምቲ ዝህቦም ሞራል፣ ተጻወትቲ ሃገራዊት ጋንታ ቅድድም ብሽክለታ ኤርትራ ኸ ካብቶም ህዝቢ ዝረኽብዎ ዘለዉ ደገፍ ወይ እቲ ብዛዕባ ኤርትራ ቅድድም ብሽክለታ ኤርትራ ኣብኡ ክበሃል ዝከኣል ነገር እንታይ ክትብለና ትኽእል? እቲ ምድላዋት ብUCI ዝዳሎ እዩ። ከም ዝፍለጥ ብኣህጉራዊ መዐቀኒ ናይ ቅድድም ብሽክለታ ናይ 2.1 ደረጃ ዘለዎ እዩ። ካብቶም ዝለዓሉ ዙራት ድሕሪ ምስ ጋቦን ማለት እዩ ተመዓራርዩ ዝርከብ ዙር ሩዋንዳ እዩ። ህዝቢ ናይ ሩዋንዳ ብመንገዲ ዳንኤል ተክለሃይማኖት ዝሓለፈ ዓመት ድማ ብመንገዲ መርሃዊ ቅዱስ ኤርትራ ዘመዝገበቶ ዓወት፣ ዝሓለፈ ዓመት መርሃዊ ምስ ክለብ ኣስታና እዩ ተሰሊፉ። ይኹን እምበር ኤርትራዊ ብምዃኑ ኣብ ህዝቢ ሩዋንዳ ኤርትራውያን ተቐዳደምቲ ዝዓበየ ቦታ ዘለዎም ተቐዳደምቲ እዮም። ብዙሓት ድማ ንኤርትራ ይፈልጥዋ እዮም። ብብሽግለታ ዋላ በዚ ዘመዝግብዎ ዘለዉ ዓወታቶም ኤርትራ ዘይትትንከፍ ኣንታቻብል እንዳበሉ እዮም ዝጠቕስዋ። ኣብ ሃገርኩም እንታይ ፍሉይ ነገር ናይ ብሽግለታ ስለ ዘሎ እዩ ክንድዚ ዓወታት ተመዝግቡ ዘለኹም? ኣብ ቱር ደ ፍራንስ ናይ ዳንኤል ብዙሓት ዝዝክርዎ ኣለዉ። ይኹን እምበር ካብ ናይ ዝሓለፈ ዓመት ሎሚ ንሃገራዊት ጋንታ ክድግፍዋ ኣይተራእዩን። እዚ ድማ እንታይ ፊገር ወይ ድማ ከምዚ ተጠማቲ ዝኾነ ተቐዳዳማይ እዛ ሃገራዊት ጋንታ ኣይሓዘትን። ሒዛቶም ዘላ ተቐዳደምቲ እንተዳሪናዮ ናትናኤል ተስፋጽዮን እዩ እቲ ዝተመኮረ ክንብሎ ንኽእል። ሲራክ ሳካ እዚኦም እዮም ዘለዉ። እቶም ዝተረፉ ግን ኣብ ውድድራት ውሽጢ ሃገር ዝነበሩ ብዙሕ ሽም ዘይነበሮም ተቐዳደምቲ እዮም። ስለዚ ሄኖክ ሙሉብርሃንን ናትናኤል ተስፋጽዮንን ከምዚ ፊገር ወይ ድማ ፖስተር ማን ኢልና ንጽውዖም ከም በዓል መሲ ሮናልዶ ናይዚ ሃገራዊት ጋንታ ኮይኖም ክቐርቡ ኣይከኣሉን። ኣብቲ ዘለዎም ተመክሮ ንዘመዝገብዎ ዓወት። በዚ ምኽንያት እዚ ድማ ኣስማት ናይ ተቐዳደምትና ኣብቶም ሩዋንዳውያን ክሪኦ ኣይከኣልኩን። ብዘይካዚ ሩዋንዳ ነዚ ውድድር እዚ ሰለስተ ጋንታ ምስላፋ እውን ሩዋንዳውያን ነዚ ጸወታ እዚ ንኽዕወትሉ ዓቢ ባህግን ህንጡይነትን ኣሕዲሮምሉ ዘለዉ ፍጻመ ስለ ዝኾነ ብዙሕ ናይ ሃገራዊት ጋንታ ኤርትራ ተዘይተገደስሉ እውን ልሙድ ነገር። ይኹን እምበር ብዳንግኦም ብስሪኦም ዘመዝግብዎ ዘሎ ዓወት ልቢ ሩዋንዳውያን ከይሰሓቡ ወይ ድማ ከይገዝኡ ኣይተረፉን ተስፋልደት። ጽቡቕ። እስከ ኤርምያስ፣ ምናልባት ከ ኣብዚ ውድድር እዚ እቲ ዝምዝገብ ዘሎ ዓወታት ከምዚ ክትገልጸልና ዝጸናሕካ እዩ። እስከ እንታይ ኣሎ ምናልባት ከነዕርዮ ዘለና፣ ኣብኡ ናትካ ዝረኣኻዮ ከም ጋዜጠኛ ኮይንካ ምናልባት ሃገራዊት ጋንታ ኤርትራ ዘይብላ ነገር ክህልዋ ዝነበሮ ነገር እንታይ ኣሎ? ክልተ ነገር ክጠቅስ ምደለኹ። ሓደ ብተመክሮ ክጅምር። እዛ ሃገራዊት ጋንታ እዚኣ ብዘይካ ሄኖክ ሙሉብርሃንን ናትናኤል ተስፋጽዮንን እቶም ዝተረፉ ብዙሕ ኣህጉራዊ ተመክሮ ልምዲ ዘለዎም ተቐዳደምቲ ኣይኮኑን። ንኣብነት እንተ ደኣ ክንመጽእ እንድሕር ኮይና ንዳዊት እንተ ደኣ ዘኪርና ዋላ ንመሓሪ ሕጂ እንተ ደኣ ጠቒስና ድሕሪ ናይ ባህር ዳር ውድድር ናይ ኣፍሪካ ሻምፒዮን ኣብ ጁኒየር ተሳቲፉ ብድሕሪኡ ናብ 2.1 መጽእ ኣሎ እዚ ተቐዳዳማይ እዚ። ስለዚ ዳርጋ ኣብ ሃገራዊት ጋንታ ኤርትራ ኣብ ናይ 2.2 ኣብ በዓል ኣይቨሪ ኮስት፣ ኣልጄርያን ካልእን ዝካየድ እቲ ትሕት ዝበለ ግን ከኣ ንተቐዳደምትና ዓቢ ተመክሮን ሽምን ካልእን ዘጥሪ ውድድራት ዳርጋ ዝገደፍናዮ ኮይኑ ይስምዓኒ። እዚ ናቱ ኢምፓክት ወይ ድማ ውጽኢት ኣለዎ። ሕጂ ኣብ ጸወታ እንታይ ትርኢ? ብፍላይ እዞም ዝተቐጸሉካ ተቐዳደምቲ ተርባጽ ኣሎ። ነቲ ኣብ ኮረሻ ኮንካ ናይ ዘይምንባብ ጸወታ ኣሎ። ስለዚ ተመክሮ እንተ ደኣ ሃሊካ ብዙሕ ነገር ትርድኦ ነገራት ኣሎ። ብኻልኣይ ደረጃ ድማ እቲ ዝዓበየ ኣነ ከም ዜጋ ዘሕዘነኒ ነገር እንተ ደኣ ሃልዩ ብዘይካ ሃገራዊት ጋንታ ኤርትራ ካልኦት ኩለን መራኸቢ ሬድዮ ኣለወን። እዚ ድማ እንታይ እዩ? ኣሰልጣኒ ንተቐዳደምቱ ዝረኽበሉ መንገዲ። ኩለን ጋንታታት ምስ ተቐዳደምተን ርክብ ኣለወን። መን ሃዲሙ ኣሎ፣ እንታይ ይገብር ኣሎ፣ ግደፍ፣ ኣድካእ ክበሃል ከሎ ትእዛዝ ካብ ኣሰልጣኒ ይመጽእ ኣሎ። እዚ ምስጋና ኩሎም ንሳምሶምን ኩሎም እቶም ስታፋትን ተደምሮ ነቶም ጋዜጠኛታት። ስለዚ ሬድዮ ዘይብላ ሃገራዊት ጋንታ ኣቐዲምካ ብዝሰርዓኻዮ ብዝሓሰብካዮ ውጥን ኢኻ ኣብ ሜዳ ትኣቱ ኣለኻ። ኣብ ሜዳ ምስ ኣተኻ ግን እንታይ እዩ ዘጋጥመካ ትፈልጦ ነገር የለን። ስለዚ ተቐዳዳማይ ትእዛዝ ናይ ኣሰልጣኒ እዩ ንምባል ንድሕሪት ተመሊሱ መልእኽቲ ወሲዱ እዩ ዝኸይድ። ትማሊ ሕጂ ንኣብነት ኣብ ሞተር ሳይክል ኮይነ ዳርጋ ዝበዝሐ ውድድራት ተዓዚበ እየ። ንሄኖክ ሙሉብርሃን ድሕሪት መጺኡ ትእዛዝ ወሲዱ ካብ ሳምሶም ናብ ውድድር ኣትዩ ከተግብር ወይ ድማ ክፍጽም ዝረኣናዮ። ስለዚ እዚ እንታይ እዩ? ናይ ዕጥቂ ሕጽረት ኣሎ። ሬድዮ ክህልዋ ኣለዎ እታ ሃገራዊት ጋንታ። ኣብ ከምዚ ዝኣመሰለ ዓቢ ውድድር እናኸድካ ብዕጥቂ ካብ መዛኑኻ ክትትሕት ቁሩብ ከም ዜጋ ስምዓካ እዩ። ካልእ ከም ካልኣይ ክንጠቕሶ ንኽእል ኮንሲስተንሲ ናይ ማልያ ክህሉ ክኽእል ኣሎ። ማይ ኣብ ዝሃርመሉ ግዜ ናይ ሃገራዊት ጋንታ ካብ ማይ ትከላኸለሉ ውጹእ ዝኾነ ማልያ ክህሉ ክኽእል ኣሎ። ገሊኦም ናይ ክለባቶም ገብሩ፣ ገሊኦም እውን ጸሊም ማልያ ገይሮም ዝኣተዉ። ስለዚ ዋላ ኣብቲ ሕብሪ እውን ጸገም ኣሎ። ስለዚ ብዕጥቂ እውን የዕጢቕና ክንሰዶም ክንክእል ከም ዘለና ክንርዳእ ኣለና ተስፋ ኣለኒ። ጽቡቕ። ካልኣይ ኤርምያስ፣ ምናልባት ምስ ዘለና ግዜ እውን ናብ ካልእ ሕቶታት ክንሰግር ምእንታን እስከ ሎሚ ውድድር ኣሎ፣ 4.5 ኪሎ ሜተር ናይ ውልቂ ናይ ግዜ ውድድር። እዚ ውድድር እዚ ከመይ ተዳልዩ ዘሎ? ብዛዕባኡ እንታይ ዜና ትበና? ናይ ጽባሕ እውን ኣለና ዝዓበየ መዛዘሚ ውድድር። ብዛዕባ እዘን ክልተ ውድድራት እንታይ ትበና ሓበሬታ? ሕራይ፣ ቅድሚያ ግን ቅድሚ ምዕጻውካ ግን ክብሎ ዝደሊ ነገር እንተ ደኣ ሃልዩ፣ እዞም ተቐዳደምቲ እዚኦም፣ ብፍላይ እቶም ዝዓበዩ እቶም ንኣሽቱ ውድድራት ክስራዕ ክኽእል ከም ዘለዎ ክንፈልጥ ክንክእል ኣለና። ንኣብነት ያዕቆብ ደበሳይ ኣብዛ ሃገራዊት ጋንታ እዚኣ ክህሉ ነይርዎ። ሳምሶም እውን ናቱ ውጥን ብመንገዲ ያዕቆብ ደበሳይ ከተግብሮ ዝሓሰቦ ነገር ነይሩ። ይኹን እምበር ሰለስተ መዓልቲ ነዚ ውድድር ምስ ተረፎ እዩ ያዕቆብ ቦኺሩ። እዚ ናቱ ጽልዋ ዝገደፎ ኣብታ ሃገራዊት ጋንታ ኣሎ። ይኹን እምበር ዋላ እኳ ብመሓሪ ተወልደ እንተተተክአ ናይ ያዕቆብ ቦታ፣ እዛ ሃገራዊት ጋንታ እዚኣ ዝወጠነቶ ኣብ ልምምድ ክህሉ ዝግብኦ ተቐዳዳማይ ከምዚ ዓይነት ሓላፍ ዘላፍ ኣለዋ። ናብቲ ናትካ ሕቶ ክምልስ እንድሕር ኮይነ ግን፣ ከምቲ ኣቐዲመ ዝበልኮ ድሕሪ 3 ሰዓት ክጅምር እዩ ናይ ታይም ትራያል ግዜ። ሲራክ ተስፎም ተድሒሩ እቲ ቀዲሙ ዝብገስ ካብ ሃገራዊት ጋንታ ማለት እዩ፣ መበል 25 ዝብገስ እዩ። ሰዓት 3:40 ብኣቆጻጽራ ኤርትራ ክኸውን እዩ። መሓሪ ተወልደ ድሕሪ 3 ደቂቕ ናቱ ክብገስ እዩ። ዳዊት የማነ እውን ድሕሪ ኣብ መበል 48 ደቂቕ፣ 3:48 ክብገስ እዩ። ሄኖክ ሙሉብርሃን 3:55፣ ኣብ መወዳእታ ድማ እቲ ቀዳማይ ናትናኤል ተስፋጽዮን እቲ ናይ መወዳእታ ዝብገስ ተቐዳዳማይ። ኣብዚ ናይ ሎማዓንቲ ውድድር ኮብልስቶን ኣሎ፣ ከምኡ ድማ ከምዚ ዩተርን ዝመስል መጥወይ ኣሎ። ስለዚ ተቐዳደምቲ ጥንቃቐ ከድልዮም እዩ። ኣብ ከተማ ምስ ምዃኑን ስፒድ ኮንትሮል ዝግበረሉ ዝብርኽ ዝበለ ቦታ ስለ ዘለዎ ንተቐዳደምቲ ቁሩብ ክፍትኖም ይኽእል እዩ ዝበሃል ግምት ኣሎ። ይኹን እምበር ኣብ ብጫ ማልያ ለውጢ ክመጽእ እዩ ዝብል ትንተና ወይ ድማ ግምት ግን የለን። ናትናኤል እቲ ንጽባሕ ሒዙዋ ክኣቱ እዩ ዝብል ርድኢት ኣብ ኩሉ ዋላቶም ጋንታታት ከም ርዱእ ወሲዶሞ። ይኹን እምበር ጽባሕ ናይ መዛዘሚ ውድድር ንሃገራዊት ጋንታ ኤርትራ እቲ ዝዓበየ ዕዮ ገዛ ኮይኑ ይስምዓኒ። 89.6 ኪሎ ሜትር እዚ ርሕቐት እዚ ኣብ ኪጋሊ እዩ ክካየድ። ብዙሕ ፈተነታት ኣለዎ። ኣርባዕተ ናይ ነናይ ሓደ ካታጎሪ ዓቐብ ዘለዎ፣ ሓሙሽተ ነናይ ካታጎሪ ሓደ ዓቐብ ዘለዎ እዩ። ኣብ ዓቐብ ድማ እዩ ዝዛዘም። ክልተ ናይ ሆርስ ካታጎሪ ዓቐብ ዝሓዘ እዩ እዚ ጸወታ እዚ። ስለዚ ነዚ ብጫ ማልያ እዚኣ ንምዕቃብ ከቢድ መጥቃዕትታት ክግበር እዩ። ስለዚ በዓል ሄኖክ ይኹኑ፣ ሄኖክ ምስ ብጫ ማልያ ካልኣይ ስለ ዘሎ እሱ ኣብ ጥቕኡ ኮይኑ ክቆጻጸር እዩ። ይኹን እምበር በዓል መሓርን ዳዊትን ከምኡውን ሲራክ ዓቢ ስራሕ ይጽበዮም ኣሎ። ኣብ ዝሓለፈ መድረኻት ዝተረኣየ ብናተይ ርድኢት ማለት እዩ፣ እቲ ሃጓፍ እንታይ፣ እዞም ተጻወትቲ ብዙሕ ተመክሮ ስለ ዘይብሎም ነንዝሃደመ ተጻዋታይ ኣብ ምህዳን ዝዋፈረሉ ፍጻመ ኣሎ። ይኹን እምበር ግዜ ካልኩሌት ጌርካ ነታ ብጫ ተርባሓካ ነገር ሓሲብካ ምኻዱን ኣገዳሲ ስለ ዝኾነ ኣብዚ ናይ ጽባሕ በሲሎም ወይ ድማ ካብ ናይ ዝሓለፈ ጌግኦም ተረዲኦም ረጊኦም ውጽኢት ዘይብሉ ወይ ድማ ነጥቢ ዘይብሉ ናይ መድረኽ ዓወት እንተመዝገበ እውን ነታ ብጫ ማልያ እውን ዝሃስየካ እውን ስለ ዘይኮነ እንዳገደፍካ ነቶም ኣስጋእቲ ዝበሃሉ ተቐዳደምቲ ኣብ ትሕቲ ቁፅፅርካ ጌርካ ናይ ምኻድ ተኽእሎ ክህሉ ኣለዎ ኢለ ይግምት ኣነ ከም ኤርምያስ ማለት እዩ። ስለዚ ሃገራዊት ጋንታ እዚ ዓበይቲ ዕዮ ገዛታት ኣብዘን ክልተ መድረኻት ክፅበያ እዩ ተስፋለት። ፅቡቅ ኤርምያስ፣ ኣብ መወዳእታ ምናልባት ኣብቲ ትሰደልና ዘለኻ ስእልታት እንታይ ተዓዚበ ነይረ? ምናልባት ናትናኤል ክዛረብ ከሎ እቶም ካልኦት ተፃወትቲ ይስሕቅዎ። ሕጂ ምናልባት ብዙሓት እውን ኣብ ጋዜጣ ሓዳስ ኤርትራ ምስ ወፀ እንዳሰሓቐ ምስ ናቱ ኣብ ታሕቲ መረዳእታ ተገይርዎ እቲ ስእሊ ምስ ወፀ እንታይ ስለ ዝኾነ እዩ ድዋዘ ዘሎ ናትናኤል እንዳበሉ ድሓተቱና ሰባት እውን ኣለዉ እሞ እስከ ሕፅር ኣቢልካ ኤርምያስ ምናልባት እስከ ገለ እንታይ እቲ ዋዛ ዳሰሓቑ ክዛረቡ መድረኽ ደይቦም ገለ ዘሎ ብዛዕባ እዚ? ኣብዘን ሽዱሽተ መድረኻት ክልተ ፍጻመ ኣጋጢመን ኣለዋ። ዋላ ካብቲ ስፖርት ውፅእ ኢልና እውን ነዚ ጉዳይ እውን ኣፍኩስ ኣቢልና ተሓዝናዮ ፅቡቅ ኮይኑ ይስምዓኒ። ኣብ ናይ ብቕሪ ትማሊ ውድድር ሄኖክ ሙሉ ብርሃን ክልተ ዝሕብሩ ካልሲ ገይሩ ንውድድር ኣትዩ። እዚ ተቐዳዳማይ እዚ ንኩሎም ተቐዳደምቲ ዋላ እንዳኸዱ እንከለዉ "Your socks is different፣ እንታይ ኮይኑ ፍልልዩ እንታይ?" ገለ እናበሉ ክሓትዎን ከዋጥርዎን ፀኒሖም። ሄኖክ ንምንታይ ከምኡ ገይሩ? ንሱ ኣብ መወዳእታ ዝበለኒ ስታይል እዩ፣ በቃ ናተይ ስታይል እዩ ገለ ኢሉ፣ ግን ንኩሎም እዚ ጋሻ ዝኾነ ፍጻመ እዩ። እቲ ካልእ ግን እንታይ እዩ? ኩሉ ግዜ ውድድር ክጅመር ከሎ ናይ ኣቴንዳንስ ወይ ድማ ህላውነት ተረጋግፀሉ ትፍርመሉ ኣጋጣሚ ኣሎ። ኣብኡ ድማ እተን ዘእንግዳ ወይ ድማ ኣሳሰይቲ ይሓቱኻ እዮም። ብዛዕባ ሃገርካ፣ ብዛዕባ ውድድር ገለ ክሓቱኻ እንከለዉ፣ ኣብ መንጎ ናትናኤልን ኣብ መንጎ ቢንያም ግርማይን ከምዚ ናይ ራፕ ዓይነት ነገር ኣሎ። ምክንያቱ ሪጋ ክኣክል ከሎ ናትናኤል እንታይ ዝብል፣ እንዳሰሓቐ ከደ እዩ ዝብል። ኣማኩሩ ኢሉ በቲ ናይ ዓዶም ሰላምታ ሂቡ እንዳሰሓቐ ከደ ቢንያም ገለ እዩ ዝብል። ሕጂ ቢንያም ኤርትራዊ እዩ፣ እታ ሃገራዊት ጋንታ ክትዕወት ደሊ እዩ፣ ከም ዜጋውን ማልያ ክመፅእ ደሊ እዩ። ግን ክለውጥ እዞ ነገር ከ ኣሎ። ሬድዮን ስለ ዘለዉ ነፍሲ ወከፍ ምንቅስቃሳቱ ክለውጥ የብለ። ኤርትራ ከተጥቃዕ ከላ ኣጥቅዐ ይበሃል እዩ በቲ ክለውጥ። ስለዚ እንዳሰሓቐ እዩ ዝኸይድ፣ ምክንያቱ ተኣዚዙ ስለ ዝኾነ። ሕጂ ሄኖክ እንዳሰሓቐ፣ ቢንያም እንዳሰሓቐ ኢሉ እዩ ዝዛረብ። እዚ ኩሎም እዮም ዝስሕቑ። ተርኡ ምስ ኣኸለ ድማ ቢንያም ምስ ደየበ ከዓ ሄኖክ እናፈለጠ ኣታክ ገብር። ሄኖክ ከዓ ኮነ ኢሉ ንክለብ ኒፖ ኣታክ ንምግባር ከዓ ይወፅእ። እሱ ከዓ ሄኖክ እንዳፈለጠ እዩ ዝብል ብትግርኛ ይዛረብ። ሕጂ ኩሎም እቶም ትግርኛ ዝሰምዑ ብምሉኦም ዋላ ካብ ኢትዮጵያ ዝመፁ በዚ ጉዳይ እዚ ይስሕቁ እዮም፣ እቲ ቋንቋ ዝርድኦም። ስለዚ በዚ እዩ እቲ ስእልታት እንዳሰሓቁ ኩሎም ተቀዳደምቲ ዝመፀካ ዘሎ ተስፋለት። ሕራይ ኤርሚያስ፣ ጋዜጠኛ ስፖርት ኤርሚያስ ገብረ ልኡል ካብ ሩዋንዳ፣ ስለቲ ዝሃብካና ሓበሬታ ብሽም ተኸታተልቲ የመስግነካ። ምሸት ክንራኸብ ኢና ኤርሚያስ፣ ኣብ ዓወት ኣራኽበና። ሕራይ ተስፋለት፣ ብሩኽ መዓልቲ። ሕራይ ሙሴ፣ ምናልባት ናይ ኤርሚያስ ክንከታተሎ ጸኒሕና። እስካ ሕጂ ዝያዳ ምስቲ ዘለና ግዜ ነዘን ናይ ሎሚ ድካየድን ጽባሕ ድካየድን መድረኻት ክትንትነልና። ሙሴ፣ 4.5 ኪሎ ሜትር ናይ ግዜ ውድድር፣ እቲ ኮብልስቶን ወይ ከዓ እቲ ደርጓዕጓዕ ድብል ናይ እማን መንገዲ ከም ዘለዎን ክሕብረና ጸኒሑ ኤርሚያስ። ስለዚ ናይ ሎሚ ውድድር እንታይ ለውጢ ክተምጽእ ክእል ኣብ ተቐዳደምቲ? እዋ፣ ኤርሚያስ ብስፍሕ ብዝበለ ተንቲንዎ እዩ። ልክዕ እሱ እዩ ከዓ እቲ ኣፀዋውታ። እዋ። ኣብዚ ናይ ሎሚ ውድድር እንድሕር ኮይኑ 4.5 ኪሎ ሜትር እያ ንውሓታ። ኣብዚ መንጎ እዚ ምናልባሽ ዘይተገልፀት ኣብ መበል 3.8 ኪሎ ሜትር ናይ ዋን ካታጎሪ ናይ ዓቐበት ገይሮምላ ኣሎ ፖይንት እንተ ደይተጋግየ ማለት እዩ። እዋ። ምክንያቱ እዋ። ኣብዚ ሩት ሰዲዶሞ ዘለዉ ዋን ይብሉ ኣለዉ። እዋ። 9.0 እዋ። ፐርሰንት ከባቢ 0.7 ኪሎ ሜትር ማለት 1 ኪሎ ሜትር ዘይመልእ፣ 700 ሜትሮ ዝንውሓቱ 9.0 ክብደት ናይቲ ዓቐብ ዝሕዝ ማለት እዩ። ስለዚ እዚ ኣዝዩ ሓደገኛ ቦታታት እዩ። ኮብልስቶን ኣሎ፣ ካልእ ነገር ኣሎ። ኣብቲ ብጫ ማልያ ከምዚ ኤርሚያስ ክብሎ ዝጸንሐ ሓደ ተኣምራታዊ ለውጢ ክመጽእ ኣይክእልን እዩ ኣብ ውሽጢ 4.5 ኪሎ ሜትር ማለት እዩ። ምናልባሽ ግን እዛ ካታጎሪ 1 ትብል ዘላ ኣብቲ ናይ ዓቐበት ውድድር ለውጥታት ከተምጽእ ትኽእል እያ። እቲ ቀዳማይ ዝኣተወ እንድሕር ደኣ ምጉሻ ሕጂ ምናልባሽ ኣብዚ ኢንተርቫል ሓያል እዩ፣ እዚ ናይ ክሮኖሜትሮ ኣለዎ ድዩ ነጥቢ የብሉን ኣብቲ ናይ ዓቐብ ርኢና ኢና። ስለዚ እዚኣ ጥራሕ እታ ፍልልዩ እምበር ኣብቲ ጻዕዳ ኣብ ብጫ ማልያ ዝመጽእ ለውጢ ዋላ ሓንቲ ክህሉ ይክእል እዩ። ምኽንያቱ ኣዝዩ ሓጺር ኪሎ ሜትር እዩ፣ ኣዝዩ ይትረር፣ ልዕሊ ሓሊፉ ተተባሂሉስ ካብ 14 15 ሰከንድ ንላዕሊ ክሓልፈካ ኣይክእልን። ክሓልፈካ ኣይክእልን እዩ። ዝኾነ ሓደጋ ወይ ዝኾነ ነገራት ናይ ብሽክለታ ምብልሻው ወይ ካልእ ነገራት ሕማቕ ነገራት እንተዘየጋጢሙ ብናይ ሓደ ተቐዳዳማይ ክእለትን ብቕዓትን ልዕሊ ደቂቕ ክትመጽእ ልዕሊ 30 ሰከንድ ክትሓልፍ ኣይትኽእልን ኢኻ ካብ 15 ሰከንድ። ጽቡቕ። እዋ። ኣብቲ ናይ ጽባሕ፣ ኣነ ጽባሕ እዩ እቲ ውድድር ዝውዳእ። ልክዕ ከምዚ ክብሎ ዝጸንሐ ኤርሚያስ እዩ። ንሃገራዊት ጋንታ ኤርትራ ኣነ እቲ ዝገርመኒ ኩሉ ግዜ ሓደ ነገር ኣሎ። ዝምልከቶን ዘይምልከቶን እዩ ኣንጻራ ዝስራዕ። ኣነ ግርም ኣብ ውድድር። እወ፣ ሓንቲ ብቕዓት ዘይብሎም ክሳብ 10ይ ኣብ ተርታ ዘየለዉ ሰባት ኣንጻር ሃገራዊት ጋንታ ኤርትራ ዝስርዑ ብጀካ ኣልጀርያ ገዲፍካ። ዓሚ ዝነበረ ተጻብኦ ካብ ኬንያ ዲኻ ክትብል፣ ካብ ናይ ዳይሬክት ኤነርጂ ዲኻ ክትብል፣ ካብ ናይ ኣንጎላታ ኮንቲነንታል ዋላ ሓንቲ ዝምልከቶም ነገር ዘይብሎም ማለት እዩ። ጽባሕ እውን እዛ ሃገራዊት ጋንታ እዚኣ ከምኡ ዓይነት ተጻብኦ ከም ዘለዋ ርዱእ እዩ፣ ግን ድሌታቶም ዘተግበርሉ መድረኽ ኣይኮነን ጽባሕ። ጅምር ኣቢልካ ኣዝዩ ከቢድ ውድድር እዩ። እንድሕር ርኢናዮ ኮይና ኣብቲ ስእሊ ዘሎ እቶም ልክዕ፣ ምናልባት ሜሮን እውን ከእትወልና ይኽእል እዩ ብደረቕ ስእሊ። ኣላትና እታ ኣብዚ ኣለኒ፣ ስእሊ ስቴጅ 8 ትብል ናይ ሻምናይ መድረኽ ጅምር ኣቢልካ እዩ። ብ6.7 ኪሎ ሜተር ኢኻ ክትጅምር። 6.7 ምስ ከድካስ ናይ ሓደ ካታጎሪ ናይ ዓቐበት ውድድር ኣሎ። 1.2 ኪሎ ሜተር ንውሓቱ። እቲ ዲሰንት ናቱ ክትሪኦ ከለኻ 8.2 ፐርሰንት እዩ። ሕሰቦ፣ ቀሊል ኣይኮነን፣ ክትሪኦ ኢኻ። 8.2። ክልተ እዩ እስከ እዚ ንጹር ክኾነሎም ተኸታተልትና ሙሴ፣ ምስ ዓቐብ ናይ ሃገርና ወዳዲርካ ከመይ 8.2 ከም በዓል መንጉዳ? ኖ፣ ኖ፣ ካብ መንጉዳ ተርር። 10 እዩ። ምናልባሽ ምስ ምንታይ ክቀራረብ ይኽእል መስለካ? ካብ ነፋሲት ክሳዕ ነፋሲት ዘላ ቦታ ኣላ ሓንቲ ተራር ዓቐበት። ምናልባሽ ተዘይኮይኑ ኣብ ልዕሊ ኮብልስቶን እዩ። ካልኣይ እቶም ማንም ሰብ ዓሚ ንሕና ደፊእና ዝወፃናሉ ብሽክለታን ማኪናን ኣሎ። እቶም ተቐዳደምቲ እውን ንገዛእ ርእሶም ካብ ብብሽክለታ ክወፁ ወሪዶም ደፊኦም ክኸዱ ሕሾም። ክኸዱ። ንሕና ኣብቲ እዋንቲ ካብ ድሕሪት መፂና ከም ዕላማ ናይ ዓቐበት ኣብኡ ኢና ወሲድናዮ። ዲደር ናይ ሩዋንዳ ሽዱሽተ መድረኽ፣ ሸውዓተ መድረኽ ዝኣከቦ 59 ነጥቢ ነይርዎ። እዋ፣ ክሳብታ ናይ እዛ መድረኽ እዚኣ። ክሳብ እዚኣ ማለት እዩ። ኣብ ሻድሸይቲ መድረኽ ያዕቆብ ደበሳይ ሃዲሙ ዝሰዓረላ መድረኽ 50 ነጥቢ ኣኪቡ። ኣብ ሓንቲ መድረኽ? ኣብ ሓንቲ ስቴጅ ማለት እዩ። ሻድሸይቲ። ኣብዛ ስቴጅ እዚኣ ሒዝናዮ ዝኣተና ስልቲ ንዕኡ ንምፍራስ እዩ። ጋንታ ምልእቲ ተገዲማ ያዕቆብ ክኣቱ ኣብ ኣርባዕቲአን ስዒርወን። 40 ነጥቢ ኣኪቡ ማለት እዩ። ብድሕሪኡ ናይ ኣስታና ተቐዳደምቲ ሃዲሞም ነጥቢ ደይብሎም ሒዞም ስለ ዝሃደሙ ብኾፍ ከሎ እታ ናይ ጋንታ ወሲድዋ ማለት እዩ። ናይ ዓቐበት ውድድር እውን ኣብዛ ውድድር እዚኣ ዋላ ሓንቲ ነጥቢ ዘይብሉ ሰብ ናይ ዓቐበት ክወስዳ ክእል እዩ። ግን ዓቕሚ ኣሎ ድዩ? ምኽንያቱ ክልተ ሆርስ ካታጎሪ ኣሎ፣ ሓሙሽተ ከዓ ናይ ቀዳማይ ካታጎሪ ኣሎ። እዚ ክልተ ሆርስ ካታጎሪ ሕጂ ክንደይ እዮም ክህብዎ እቲ ነጥቢ? 20 ክህብዎ ክእሉ፣ 15 ክህብዎ ክእሉ። እቲ ናይ ሓደ ካታጎሪ ግን ፍሉጥ እዩ። 10 ጀሚሩ ሽዱሽተ፣ ሰለስተ፣ ሓደ እዩ። ኣዝዩ ብዙሕ ነጥቢ እዩ። ኣብዚ ውድድር እዚ ሃገራዊት ጋንታ ኤርትራ ኣነ ረቢሓ ትወፅእ እየ ትብል። ምኽንያቱ እቲ ተፃብኦታት ኣሎ። እተን ዝበልኩኻ ናይ ዘይምልከተን ዝገብራ፣ ከምኡ ንኽገብራ እውን ዝዕድም ስቴጅ ኣይኮነን። ዓቕሚ ዝሓትት ስቴጅ እዩ። ስለዚ ሃገራዊት ጋንታ ኤርትራ ነቲ ዘገድሳ ነገራት እንዳረኣየት ብብቕዓት፣ ውልቃዊ ብቕዓት ንናትናኤል ሳሙኤል ሙጉሻ ኣብዚ ቦታ እዚ ቆሪፅዎ ወይ ዝኾነ ነገር ገይርዎ ክስዕሮ እዩ፣ ብጫ ካብ ዝባኑ ከውርዶ እዩ ዝብል ግምት የብለይን። ምኽንያቱ ንዕኡ ኢና ኸኣ ዓሚ ኣብዛ መድረኽ እዚኣ ስዒርና መንጢልናዮ እታ ናይ ዓቐበት ማለት እዩ፣ ዝተዋሃደ ፀወታ ስለ ዝነበረ ማለት እዩ። ስለዚ እዛ መድረኽ እዚኣ ኣዝያ ከባድ መድረኽ እያ። ካብ ክጅምር ኣቢልካ መጥቃዕትታት ክህሉ እዩ፣ ክሳዕ ትውድእ። ምኽንያቱ ሰለስተ ላፕ እያ። ኣብ ሓደ ላፕሲ ሰለስተ ናይ ዓቐበት ካታጎሪ 1 ኣሎ፣ ሓደ ኸዓ ሆርስ ካታጎሪ ኣሎ። 6.4 እቲ ሓደ ብራኺ 8.2። እታ ናይ መጨረሻ ዘላ ሕጂ 11.6 ዲሰንት ማለት እዩ። እሞ ኸዓ ኮብልስቶን እዩ። ንዓ ወፂኻ ኢኻ፣ ካብኣ 10 ኪሎ ሜተር፣ 11 ኪሎ ሜተር ኬድካ ኢኻ እቲ ናይ ዓቐበት ቦላታ ትረኽቦ። ኣብ ዓቐበ ኢኻ ትውዳእ እዛ ቦላታ እዚኣ። ስለዚ ተቐዳደምቲ ኣብቲ ናይ ቀዳማይ ጂሮ ጥራሕ እቶም ኣለዉ ዝበሃሉ እንዳተመመ እዮም ክኸዱ። ኣብዚ ውድድር እዚ ሃገራዊት ጋንታ ኤርትራ ውርፁፅ ስልቲ ሒዛ እንድሕር ኣትያ ብጫ ማልያ ካብ ሕቖ ናትናኤል ትወፅእ ኣይብልን ኣነ። ጥንቃቐን ተገዳስነትን ግን ቀንዲ ወሳኒ ናይዚ ውድድር። ስለዚ ክልተ ማልያታት ኣለዋና። ንሰለስተ ነገራት ኢና ክንቃለስ ኣብዚ ውድድር እዚ፣ ሙሴ። ከምዛ ክትብላ ዝጸናሕካ ነታ ብጫ ማልያ ንምዕቃባ እቲ ዝዓበየ ስራሕ ኣሎ ብዓብዩ። ናይ ዓቐብ እውን ናይ 5 ነጥቢ ፍልልይ እዩ ዘለዎ ዳዊት የማነ ምስቲ ቀዳማይ ዘሎ። ትማሊ እውን ምስቲ ደጋጠመ ናይ ማይን ካልእን ካልእን ተጻብኦታት ሃገራዊት ጋንታ ኤርትራ ብዳርጋ 2 ደቂቕ ከኣ ካብታ ናይ ኢጣልያዊት ጋንታ ከኣ ድሒራ ካልኣይ ተርታ እያ ሒዛ ዘላ። እዚ ክጭበጥ ይኽእል ድዩ ብዛ መድረኽ እዚኣ? ክለዋወጥ ይኽእል ድዩ ነገራት? እዚ ትብሎ ዘለኻ ናይ ጋንታ ለውጢ ክመጽእ ይኽእል ዶ? ኣብታ ናይ ዓቐብ እውን ናይ 5 ነጥቢ እዩ ፍልልይ ዘለዎ ዳዊት ምስ ዓቕሙን ካልእን ርኢኻ ለውጥታት ክመጽእ ይኽእል ዶ ኣብዚኸ? ብርግጽ ክመጽእ እዩ፣ ብፍላይ ኣብ ናይ ዓቐበት ማለት እዩ። ኣብ ናይ ዓቐበት እቲ ዝወሃብ ነጥብታት ኣብዚ ተዳልዩ ጥራሕ ብዘይ እቲ ናይ ሆርስ ካታጎሪ ሲ 50 ነጥቢ ኣሎ ኣብዚ። ብዘይ እቲ ናይ ሆርስ ካታጎሪ ኣብ 20 ተሂቦሞ 40፣ 90 ነጥቢ ማለት እዩ። ኣብዚ ግድን ለውጢ ክመጽእ እዩ ማለት እዩ። ኣብቲ ናይ ስፕሪንት ብዙሕ ክህሉ ይክእልኒ፣ ምኽንያቱ 4፣ 2፣ 1 እዩ እቲ ፖይንት ይወሃብ። ክልተ ስፕሪንት እየን ዘለዋ ምስታ ሳልሰይቲ ናይ መጠረሻ ማለት እዩ። እቲ ዘሎ ፍልልይ ከኣ ኣዝዩ ገፊሕ። እዚ ግን ኣቕስን ማለት ኣይኮነን። ምናልባሽ ሓንቲ ዳዊት እንድሕር ቀዳማይ ኣትዩ ብሓንቲ ስፕሪንት ወይ ካልኣይ እንድሕር ኣትዩ ተወዲኣ ማለት እዩ። ኣብቲ ናይ ብጫ ማልያ ግን ከምዚ ዝበልኩኻ እዩ፣ ሓደገኛ ጸወታ እዩ። እታ ሃገራዊት ጋንታ ብደንቢ እንድሕር ኣጽኒዕኻ ክትጻወት ክትክእል ኣለካ ንዕላማ። ምኽንያቱ ዓሚ ንሕና ንሓንቲ ዕላማ ኢና ኣብታ ናይ ላስት ስቴጅ ኣቲና። እሳ ኸኣ ንኽልተ ዕላማ፣ ሓንቲ እታ ቀዳመይቲ ንዓቐበት ክንወስድ፣ ምኽንያቱ ናይ 15 ደቂቕ ተነጺፉልና ዝነበረ ናይ ጋንታ ኣብ ሻድሻይ መድረኽ ናብ 4 ነጥቢ 15 ኣውሪድና ኣረጋጊጽና ኢና ኣቲና። ናይ ዓቐበት ግን ቀዲሙና ስለ ዝነበረ መጉሻ። መጉሻ ንዕኡ ግድን ክንስዕሮ ክንክእል ኣለና ተባሂሉ እቲ ዝተወጠነ ስልቲ ብስርዓት ብፍላይ መኽሰብ ብመሪሕነት መኽሰብ ልክዕ ከምቲ ተመደቦ ስለ ዝሰለጠ ዓወት፣ እቲ ሳልሳይ ዝነበረ ቀንዲ ኣገዳሲ ናይ መርሃዊ ቅዱስ ብጫ ማልያ ካብ ሕቖኡ ከይትወፅእ 7 ሰከንድ ነይሩ። ዳዊትን ሲራክን ክሰርሕዎ ተዋህበ ዕማም ብርግጽ ብልክዕ ስለ ዝሰርሕዎ ከኣ እቲ ውጽኢት መጺኡ። ክልተ ዕላማ ሒዝና መጺና። ሕጂ ግን ኣብ ልዕሊ ሃገራዊት ጋንታ ኤርትራ ማእለያ ዘይብሉ ተጻብኦታት እዩ ዘሎ ሕጂ። እዚ ናተይ ኢልካ ሕዘቦ፣ ከምቲ ናይ ትማሊ ማለት እዩ። ካብ ኩሉ ኣነ ሓጋዚ ክብል እዚ ባህርያዊ ሓደጋ ድበሃል። እዚ ማይ ሕራይ ንኹሉ ተቐዳዳማይ ሓደ እዩ። ግን መን ዝያዳ ተመክሮ ኣለዎ ኣብኡ ከዓ ወሳኒ እዩ። ናትና ተቐዳደምቲ ኣብ ግዜ ማይ ኣሰልጣኒ ዝበሎም ይሰምዑ እዮም። ይሰምዑ ማለት ግን ኣስተውዕሉ ማለት ኣይኮነን። ዝሃብካዮም ስልቲ ይርእይዎ እዮም ማይ ከሎ። ስለ ዝረኣይዎ ግን ኣስተብሂሎምሉ ማለት ኣይኮነን። ብምንም ተኣምር ማነጅ ክገብርዎ ኣይክእሉን እዮም ነዚ ዝኾነ ነገር። ስልቲ ዝተዋህቦም ድዮም ከተግብሩ፣ ዝኾነ ነገር ሓደገ ናይ ብሓቂ ክስታይ ዝፈጥረሎም፣ ከምዚ ትማል ዝረኣናዮ ማለት እዩ። ኣብ ነዚ ናይ ጽባሕ ውድድር ማይ እንተዘይሃሪሙ፣ ከምቲ ዝበልካዮ ውርጹጽ ምዱብ ኣጸዋውታ እንድሕር ተጻዊቱ፣ እቶም ተቐዳደምቲ ከኣ ዝተዋህቦም ሓላፍነት ብልክዕ እንድሕር ደኣ ኣተግቢሮም፣ ትሰንፍ ሃገራዊት ጋንታ ነዚ ናይ ሻምናይ መድረኽ ኣላትና ይብል። እስከ ማልያታት ኣብ ዝባንና ኣለዋ። ምናልባት ናይ ነጥቢ ዳዊት ሒዝዋ ኣሎ። ብሉጽ ኣፍሪቃዊ ተቐዳዳማይ ባዕሉ ናትናኤል ሒዝዎ ኣሎ። ብሉጽ መንእሰይ ተቐዳዳማይ ናትናኤል ባዕሉ ሒዝዎ ኣሎ። እቲ ዝዓበየ ብጫ ማልያ እውን ባዕሉ ናትናኤል ሒዝዎ ኣሎ። እታ ወጺኣትና ዘላ ማልያ፣ እታ ናይ ዓቐብ ማልያ ጥራሕ ጠፊኣትና ዘላ። እታ ናይ ብደረጃ ሃገራውያን ጋንታ ዝነበረት፣ ካብ ጋንታታት ከኣ ካልኣይ ደረጃ ሒዝና ኣለና። እስከ ምናልባት ንስኻ ብዙሕ ውድድራት ተሳቲፍካ ኢኻ እሞ ሙሴ፣ ክብሪ ናይዘን ማልያ ንገረና። ምናልባት ኣብ ገለ እዋንስ ነቲ ካልእ ማልያታት ደይግደሳሉ ጋንታታት ኣለዋ። ነታ ብጫ ጥራሕ ክሕልዋ፣ እዚኣ እያ ናትና፣ ካልእ ማልያ ወሲድና ኣየገድሰናን እዩ ዝብል ዕላማ ሒዘን ዝኸዳ ጋንታታት ኣለዋ። እስከ ነናተን ሚዛን ሃበና። እወ፣ ብልክዕ እሱ እዩ። ምኽንያቱ እቲ ቀንዲ ክብሪ ዝወሃቦ ማልያ ብጫ እዩ። ብኹሉ መለኪታቱ ዝለዓለ እዩ ዘለዎ ክፍሊት፣ ብዝዓበየ ግን ዘለዎ ነጥቢ። ብጫ ሒዝዋ ናትናኤል ኤቭሪ ስቴጅ ካብ ሕቑኡ እንድሕር ዘይወፅያ ናቱ ፕራይስ ዝኽፈሎ ኣሎ፣ 3 UCI ፖይንትስ ዝወሃቦ እዩ። ኣብ መጨረሻ ከዓ 125 ነጥቢ እዩ ንቐዳማይ ዝወሃብ ኣብዚ። ብቐዳማይ ደረጃ ዝረአ እዚ ናይ ብጫ እዩ። ብኻልኣይ ደረጃ ልክዕ ደረጅኡ ከም ናይ ብጫ ከዓ ናይ ኣንደር 23 ማለት እዩ። ግድ ኣንደር 23 ተኾንካ ብጫ ተለኻ ኣብቲ ኣለኻ ማለት እዩ። ካልእ የለን ኣማራፂ። ብሳልሳይ ደረጃ ናይ ዓቐበት። እዚ እቲ ፈታኒ ውድድር ማልያታት ክትዕቅበን ክትሕዘን ዝከኣለካን እታ ናይ ሃገር ከዓ ብሃገር ደረጃ ከዓ እኩብ ድምር ውፅኢት ዝገልፅ ከዓ ብሃገር ደረጃ። እቲ ናይ ስፕሪንት ዳዊት ወሲድዎ እዩ። ብዙሕ እውን ዘሻቕሎም ነገር የለን። ንዕኡ ክትብል እቲ ዝዓበየ ነገር ኣይተጥፍእን ኢኻ። ኣብቲ ጸወታ የለናን፣ ግን እንታይ ክግበር ከም ዝከኣል ርዱእ እዩ። ስለዚ እቲ ብጫ ማልያ፣ እቲ ናይ መንእሰይን ናይ ዓቐብን እቲ ቀንዲ ኣገዳሲ፣ እቲ ናይ ሃገር ከኣ፣ እቲ ናይ ሃገር፣ ኦኬ፣ እቲ ፎር ፕራይስ ንገንዘብ እዩ። ሽም ከኣ ብዓቢኡ ሃገራዊት ጋንታ ኤርትራ ብልጽቲ ጋንታ ናይቲ ውድድር ኮይና። እዚ ንገዛእ ርእሱ ዝህቦ መልእኽቲ ኣብቲ ልዕሊ ዘለዋ ብቕዓት ሃገራዊት ጋንታ ወሳኒ እዩ። ልዕሊ ዝኾነ ነገር ግን በቶም ኣብቲ ዓውዲ እቲ ፍልጠት ዘለዎም ግን ቀዳምነት ዝስራዕ ብጫን ኣንደር 23ን እዩ። ጽቡቕ። ምናልባት ሽልማቱ ጥር ዝበለ ሽልማት ደሎ እዚ 2.1 ሙሴ? ዋ፣ ዋ፣ ብጣዕሚ ጽቡቕ ሽልማት ዘሎ። ሎሚ ሲርኩሌሽን ገይሩ ደኣ በጽሖም ኣሎ ኮይኑ እምበር፣ UCI ኣቢልካ ኮለል ኣብኡታት ትኸይድ ኣሎ። ሕጂ UCI ናቱ እጃም ወስድ። ኣይ፣ ተቖራጺ ገብር UCI። ዓሚ ሕጂ ጽቡቕ ውጽኢት እዮም ኣምጺኦም። ምኽንያቱ ልክዕ በቲ ብዝረሃጽካዮ ብዝጸዓርካዮ ኢኻ ትረክብ። እንድሕር ዕንኪኪ ትብል ኣለኻ፣ እዘን ኣንጻር ኤርትራ ዝብለካ ሕጂ ዋላ ሓንቲ ጥራይ ኢደን እየን ሒዘን ዝወጻ። ከም ጋንታ ከማን ንኸምኡ ክሰርሓ ከማን ኣነ ግርም እዩ ዝብለኒ። ዋይ ኣንጻር፣ ብጀካ ኣልጀርያ ኣንጻር ሃገራዊት ጋንታ ኤርትራ ዘይትስለፍ የላ። ብፍጹም ኣብ ዝኾነ ውድድር ኪድ። ኣብ ዝኾነ ሕራይ ስፖርታዊ ህልኽ ጽቡቕ እዩ። ሽምካ ኣብ ዝምልከተካ ኣንጻር ዓቢ ኢኻ ኩሉ ግዜ። እወ፣ ላዕልን ታሕትን ከለኻ ግን ክትጥምት ዓቕምኻ ንነብስኻ እውን ትሃሲ ኢኻ። ስለዚ፣ እዚ ህጡር ሽልማት እዩ ብሓፈሽኡ። ብጣዕሚ። ጽቡቕ። እስከ ምናልባት ኣብ መወዳእታ እንታይ ክብል፣ ውሕዳት ደቓይቕ እየን ተሪፈና ዘለዋ ሙሴ። ኤርሚያስ እውን ዓንተወይ ተንኪፍዋ ነይሩ። ኣብዚ ውድድር እዚ እንታይ እዩ እቲ ናይ ኤርትራ ፍሉይ ዝገብሮ? ሃገራዊት ጋንታ ኤርትራ ኣላ ምስ ካልኦት ጋንታ ዝውራ መትከል እዮም ምስታ ናይ ኢንዶኔዥያ ጋንታ፣ ናይ ማሌዥያ ጋንታ ኣሎ። በቲ መክሰብ ምስ ባይክ ኤድ ናይ ጀርመን ጋንታ ኣሎ። ቢንያም ምስ ናይ ፈረንሳ ጋንታ ኣሎ። ሃገራዊት ጋንታ ኤርትራ ከኣ ኣላ። እስከ ከመይ ኢኹም ኣብ ከምዚ? ነንጋንታኻ ድያ ዋላ ሕጂ ትሕጋዝ ኣሎ እዩ እቲ ሃገር ወይ ወዲ ሃገረይ እዩ እሞ ክሕግዞ ኣለኒ እንዳበልካ ሕጂ ኣብ ወሳኒ ክኸውን ክኽእል ኣሎ፣ ከምቲ ዓሚ ዘጋጠመና ንዓና ማለት እዩ። ንመርሃዊ ቅዱስ 18 ሰከንድ ይቕድሞ ነይሩ መርሃዊ ቅዱስ፣ ናይ ላስት ግን 7 ሰከንድ ጥራይ ኣውሪድዎ እቲ ናይ ዳይሬክት ኤነርጂ። ሕጂ ናትና ዕማም ውዱ እዩ። ናይ መርሃዊ ቅዱስ ቢጫ ማልያ ካብ ሕቖኡ ክትወጽእ ከኣ ሕርያ ናይ ሃገራዊት ጋንታ ኤርትራ ኣይኮነን። ናይ ቀዳምነት ቀዳምነታት ግን ናይ ተድለኣኽካያ ኢኻ ትገብር። መጀመርያ ናይታ ናሽናል ቲም ትገብር። ናትካ መሰረጋገጽካ ከኣ እቲ ነጥቢ ንሃገር ስለ ዝኾነ እቲ ሰልዲ ጥራይ ንዕኦም። እቲ ነጥቢ ግን ንሃገራዊት ጋንታ ኤርትራ እዩ። ስለዚ ኣብ ከምኡ ዓይነት ክሪቲካል ታይም ግድን እዩ እጃምካ ክትገብር። ካልኦት ኣብ ዘይምልከቶም እኳ ገብሩ፣ ግን መርሃዊ ቅዱስ ንበል ንኣብነት፣ ሕጂ ናትናኤል ኣሎ፣ መኽሰብ የብሉን እንድሕር ኮይኑ፣ ኣብ ገለ ኣጋጣሚ ንኽሕግዞ፣ ምናልባሽ ጋንትኡ ፍቓድ ደይህልዋ ክእል፣ ግን ግድን ክትሕግዝ ክትክእል ኣለካ። ምኽንያቱ እቲ ሃገራውነት እሱ እዩ። ካልኣይ እቲ ነጥቢ ኸኣ ንሃገርካ እዩ። ጽባሕ ንግሆ ኣባልቲ ሃገራዊት ጋንታ ኮንካ ክትመጽእ ኢኻ፣ እንታይ ዓይነት ስምዒታት ዝስምዓካ? ትማል ተሰምዖም ስምዒት ልክዕ ከምኡ እዮም ተሰሚዑኒ ንዓይ ትማሊ። ምኽንያቱ ዝቐነይዎ ናትናኤል ኣብ ጋቦን ብሓንቲ ሰከንድ ክሰዓር ማንም ሰብ ዝወሓጠሉ ሰብ የለን። እሞ ኸኣ ትማልን ከኣ ሕጂ ኸኣ ከምዝን ከምዝን ኮይኑ እሞ ኸኣ ብባህርያዊ ዝመጽእ ነገራት ሕራይ ንኹሉ ክኸውን ይኽእል ኣብቲ ዓቕምታት ርኡይ ኣይነበረን። ግሩፖታት ተቆራሪጸን። ብዝኾነ መመኽነይታ ግን ካልኣይ ግዜ ከምኡ ክብድል ዋላ እቶም ናይ ካልኦት ጋንታ ኤርትራውያን ኣይድግፍዎን እዮም። ዝርእዩ ኣይመስለንን። ምኽንያቱ ጽዒርሉ እዩ፣ ደም ነቢዕሉ እዩ። ተሰክፍ ሃገራዊት ጋንታ ግን ከም ዘይብሉ ምስኡ ኸኣ ኣብ ግምት ክእቶ ክኽእል ኣለዎ። ተወሳኺ ሓገዝ ይኾንዋ ምናልባት ክልቲኦም ማለት እዩ። ድሕሪ ነዊሕ ግን ከምዚ ንሪኦ ዘለና ናይ ፕሮፌሽናል ሃገራዊት ጋንታ ኤርትራ ተጻወትቲ ከይትስእን ኣሰክፈካ እዩ። ኩሎም መምስ ጋንትኦም ይኸዱ ኣለዉ። መምስ ጋንትኦም ይኣትዉ ኣለዉ። ብዝሒ ኤርትራውያን ተሳተፍቲ ኣብቲ ሓደ ውድድር ግን፣ ብቐዳማይ ደረጃ ኤርትራ እዩ። ኤርትራውያን እዮም ዝበዝሑ ኣብ ዝተፈላለያ ጋንታታት ኣብ ዙር ሩዋንዳ ዝሳተፉ ዘለዉ። ጽቡቕ፣ ሙሴ፣ ምናልባት ግዜና ኣኺሉ እዩ፣ መወዳእታ ተሕልፎ መልእኽቲ እንተ ደኣ ኣለካ ኮይኑ፣ ነፍቀርቲ ቅድድም ብሽክለታ ይኹን ብዛዕባ እዚ ውድድር ኣመልኪትካ። ኣነ በዚ ኣጋጣሚ እዚ ክብሎ ዝደሊ፣ መጀመርያ እቲ ውድድር ብሰላም ክውዳእ፣ ካብኡ ሓሊፉ ኸኣ ህሉው ብቕዓት ናይ ተቐዳደምትና ኣብ ግምት እትያ፣ እቶም ናትናኤል ዘይኮነ፣ እቶም ኣብታ ጋንታ ዘለዉ ሃገራውያን ተጻወትትና፣ ብፍላይ ሄኖክን ሲራክን፣ ዓንዲ ሕቖ ናትናኤል ኮይኖም ክውዕሉ በዚ ምኽንያቱ ዓሚ ዝገበርዎ ኣበርክቶ ኣብ መርሃ ቅዱስ the same ስራሕ ዝሰርሑ ሰባት እዮም። ኣብ the same place እያ ከዓ ሕጂ ዝያዳ ሓላፍነት ክስከሙ በዚ መንገዲ እዚ መልእኽቲ ይፈልጥዋ እዮም ነዛ መድረኽ እዚኣቶም ክልቲኦም። ኣብኣ ንሶም እዮም ሰሪሖማ። ሰሪሖማ፣ እዎ። ዝተባህልዋ ገይሮም ንሶም እዮም ሰሪሖማ። ሕጂ እውን ልክዕ ከምኡ ዓይነት ገይሮም ንናትናኤል እታ ብጫ ካብ ሕቑኡ ኣይትወፅእን እየ ዝብል ኣነ። ንኸይትወፅእ ግን እዞም ክልተ ሰባት እዚኣቶም ዝያዳ ልዕሊ ኩሎም ክሰርሑ በዚ ኣጋጣሚ እዚ ለበዋ የመሓላልፍ ኣሎ። ጽቡቕ። ኣሰልጣኒ ሃገራዊት ጋንታ ቅድድም ብሽክለታ ደቂ ኣንስትዮ ኤርትራ ሙሴ ኣስሄል፣ ስለቲ ዝሃብካና ሓበሬታ ኣዝየ የመስግነካ። ኣብ ካልእ ኣጋጣሚ ብካልእ ኣርእስታትን ካልእን ክንራኸብ ኢና። ጽቡቕ ዕድል ከኣ ንሃገራዊት ጋንታ ኤርትራ ንምነየላ። የቐንየልና ሙሴ። Thank you። ኣባይ ምሕረት። ዝኸበርኩም ተኸታተልቲ፣ ከምዚ ክትከታተሎ ዝወዓልኩም ናይ ሎሚ መደብ ስፖርት ብዛዕባ እቲ ኣብ ሩዋንዳ ዝካየድ ዘሎ ዙር ሩዋንዳ 2020 ዝምልከት ትሕዝቶ እዩ ነይሩ። እዚ ውድድር እዚ በቆጻጽራ ናይ ሃገርና ካብ ሰዓት 3 ድሕሪ ቀትሪ ጀሚሩ ናይ 4.5 ናይ ግዜ ውድድር ከካየድ እዩ ሎሚ ቀዳም ማለት እዩ። ጽባሕ ሰንበት ከኣኒ ኣብቲ ኣዝዩ ፈታኒ ሻምናይን ናይ መወዳእታን መድረኽ እዚ ውድድር እዚ ክዛዘም እዩ። ቅድሚ ሓደ ወርሒ ናትናኤል ብሓንቲ ካልኢት ተበሊጹ እዩ ኣብ ዙር ጋቦን ካልኣይ ደረጃ ክሕዝ ተገዲዱ። ሕጂ እውን መሪሕነት ሒዙ ኣሎ ናብቲ ናይ መወዳእታ መድረኽ ይድይብ ኣሎ። ምናልባት ቅድሚ ምኻዱ ምስ ጋዜጣ ኤርትራ ፕሮፋይል ኣብ ዝገበሮ ቃለ መሕተት ነታ ኣብ ጋቦን ዝኸሰርክዋ ብጫ ማልያ ኣብ ሩዋንዳ ክመልስያ ኢሉ እዩ ተዛሪቡ። ካብ ኣስመራ ተበጊሱ ድሮ እውን 80 ሚእታዊት ናይቲ ጉዕዞ ከይድዎ ኣሎ። ተሪፈንኦ ዘለዋ 20 ሚእታዊት እየን። ጽቡቕ ዕድል ከኣ ንምነየሉ። ኤርምያስ ብዝበና ቀጻሊ ጸብጻብ ክንራኸብ ኢና። ስለምክትታልኩም ኣዚና ነመስግን። ብሩኽ መዓልቲ።